እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. السلام عليكم ورحمة الله وبركاته. እቲ ኣስተምህሮ ናይ ሸርሕ ኣልኡሱል ሰላሳ ኣብኡ ኢና ነቲ ትምህርትና ኣድሂብና ዘለና። ኣብቲ ዝሓለፈ ክልተ ኣስተምህሮ፣ ክልተ ክፍሊ ዝኸውን ብዛዕባ ኣልኸውፉ ሚነላህ ዝብል ወይ ኣልኸውፍ ሓደ ካብቲ ክፍልታት ናይ ዒባዳ ስለ ዝኾነ፣ ብጀካ ንረቢ ስብሓንሁ ወተዓላ ተዘይኮይኑ ኣብ ካሊእ እንተ ደኣ ኣውዒልካዮ እዚ ፍርሒ እዚ፣ ብፍላይ ፍርሒ ናይ ተዘሉል፣ ናይ ትሕትናን ናይ ልብኻ ኣንጠልጢልካን ናብ ረቢ ስብሓን ወተዓላ ጥራሕ ዝፍራሕ ንኻሊእ እንተ ደኣ ኣውዒልካዮ ኣብ ሽርክ ከም ዘውድቕ ርኢና ማለት እዩ። እዚ ብዛዕባ ኣልኸውፍ ሚን ገይሪላሂ ተዓላ ዝብል ዑለማ ብዙሕ ትንታኔታት ስለ ዝሃብሉ፣ እንሆ ድማ ሎሚ ንሳልሳይ ግዜ ድማ ብዛዕባኡ ሒዝና ቀሪብና ኣለና። ንዑ ወዲና ኣብቲ ናይ ረጃእ ዝብል እውን ክንሓልፍ ኢና። እዚ ፍርሒ ኣብ ዘይረቢ እንተ ደኣ ኣለካ ኮይኑ እሞ ብጣዕሚ ፍርሕን ፈራሕን እንተ ደኣ ኮይንካ እሞ ድማኒ ካብ መንገዲ ረቢ እንተ ደኣ ደውፅኣካ እንተ ደኣ ኮይኑ እዚ ሙሓረም ምዃኑ በል ኣብ ኩፍርን ኣብ ክሕደትን እውን ከውድቐካ ይኽእል እዩ ኢልና። قد يصل الخوف من غير الله تعالى بالعبد إلى الكفر والعياذ بالله، كمن يحمله الخوف على الرضا بالكفر واختياره خوفا وجبنا. ናይ ብሓቂ ድጃጀወ እንተ ደኣ ኮይኑ፣ ድፈርሐ እንተ ደኣ ኮይኑ፣ ብኩፍሪ ክረዲ ይኽእል እዩ። በል ኩፍሪ እውን ክመርጽ ይኽእል፣ ብምሒር ፍርሒ ዝኣክል ማለት እዩ። እዚ ዓይነት እዚ ፍርሒ ኣብ ከምዚ እንተ ደኣ ኣውዲቑካ ድማ ኣብ ኩፍርን ኣብ ክሕደትን ስለ ዘውድቐካ ካብዚ ክትጥንቀቕ ኣለካ ማለት እዩ። ولذلك الله سبحانه وتعالى ብዛዕባ እዚ ኣመልኪቱ፣ من كفر بالله من بعد إيمانه إلا من أكره وقلبه مطمئن بالإيمان ኢሉ። ማለት ሓደ ሰብ من كفر بالله بعد إيمانه፣ ኣብ እምነት ጸኒሑ ኣብ ክሕደት ዝኸይድ ሰብ እንትርፊ ከምቲ ናይ ሙእሚን ኣል ያስር ተዘይኮይኑ ተገዲዱ ሴፍ ኣብ ርእሲ ወዲቑ ኩፍር ተዛረብ ኢሎም ደገደድዎ ካብዚ ወጻኢ እንተዘይኮይኑ እሞ ልቡ ኢማን መሊኡ እንከሎ ብቓላቱ ስለ ዝተሸገረ ዝተዛረቦ እዚ ኣይተሓዘሉን እዩ። ላኪን ልቡ ሕራይ ኢሉ ረድዩ ዝቕበል እንተ ደኣ ኮይኑ፣ ولكن من شرح بالكفر صدرا فعليهم غضب من الله፣ ሕራይ ኢሉ ረድዩ ዝቕበል እንተ ደኣ ኮይኑ፣ ወላ ብፍርሒ እውን እንተ ደኣ ኮይኑ፣ እዚ ቁጣዐ ናይ ረቢ ኣብ ልዕሊኡ ዝውዕለሉን፣ ولهم عذاب عظيم፣ ዓብይ ዝኾነ መቕጻዕቲ የውመል ቅያማ ኣለዎ ማለት እዩ። ذلك بأنهم استحبوا الحياة الدنيا على الآخرة፣ ማለት ካብ ናይ ኣኺራ ኣዱንያ መሪጹ ኣሎ ማለት እዩ። وأن الله لا يهدي القوم الكافرين። ስለዚ እምበኣረይ እዚ ፍርሒ እዚ እንተ ደኣ ካብ መጠኑ ዝሓለፈ እንተ ደኣ ኮይኑ እውን ኣብ ኩፍርን ኣብ ሽርክን ከውድቐካ ይኽእል እዩ። هذا هو أصل الخوف الأتباع من المتبوعين። እዚ እዩ ድማኒ እቶም ተኸተልቲ ነቶም መራሕቶም ተኸቲሎም ናይ ኩፍሪ ከምጽኡሎም፣ ናይ ክሕደት ከምጽኡሎም ከለዉ ሕራይ እናበሉ ተቐቢሎም ኣብ ክሕደት ዝወደቁ من أئمة الكفر ብዛዕባኦም እውን ረቡ ስብሓንሁ ወተዓላ ኣብ ቁርኣን እንታይ ይብል? ولو ترى إذ الظالمون موقوفون عند ربهم። እቶም ዓመጽቲ ዝኾኑ፣ ዛሊሚን ዝኾኑ፣ ኣብ ቅድሚ ረቢ ጽባሕ ንግሆ ጠጠው ምስ በሉ፣ ምስ ተሓተቱን፣ يرجع بعضهم إلى بعض القول፣ ነንሕድሕዶም ከምዚ ይብሉ፣ يقول الذين استضعفوا للذين استكبروا፣ እቶም ተኸተልቲ ዝነበሩ ነቶም መራሕቶም ዝነበሩ፣ لولا أنتم لكنا مؤمنين፣ ንስኻትኩም ካኹም ኣብ ጥፍኣት መሪሕኩምና፣ ናብ ክሕደት መሪሕኩምና ይብልዎም። እስኻትኩም ናብ ክሕደት ተደይትመርሑና እኮ ኣብ ኢማን ምነበርና ኔርና፣ ምስቶም ሰብ ኢማን፣ ምስቶም ሰብ እስልምና ሕጂ ተመሪሖም ንጀና ቀጥ ኢሎም ዝኸዱ ዘለዉ ምስኣቶም ምኣተና ኔርና ይብሉ ማለት እዮም። እቶም ትዕቢተኛታት መንገዲ ጥፍኣት ዝመረፁ ንሰባት እውን ዘጥፍኡ ድማ እንታይ ይብሉ? قال الذين استكبروا للذين استضعفوا نحن صددناكم عن الهدى بعد إذ جاءكم بل كنتم مجرمين። ንስኻትኩም እባ ዓመፅትን ዛልሚንን ስለ ዝኾንኩም እምበሪ ንሕና ዶ ኸልኪልናኩም ኢና? እቲ ብርሃንሲ መፂኡ እንዲ ነይሩ፣ ኩላትናስ ርኢናዮ እንዲና ነርና፣ ንሕና ተተኸተልናዮስ ደድሕሬና ትኸዱ ኢሎም መሊሶም ይኽሕድዎም ማለት እዮም። ዳሕራይ እቶም ድኹማት እሞ ብፍርሒ ዝኣክል ኣብ ክሕደት ድመረፁ፣ وقال الذين استضعفوا للذين استكبروا بل مكر الليل والنهار إذ تأمروننا أن نكفر بالله ونجعل له أندادا። ንስኻትኩም እባ ውዲት እንዳገበርኩም፣ ምስጢር እንዳገበርኩም፣ ለይትን መዓልትን ከመይ ጌርኩም ናብ ክሕደት ከም ተውድቑና እናሓንጸጽኩም፣ ብኡ ዝሓንጸጽኩሞ ሜላታት ብኡ ተመሪሕና ኢና ናብዚ ኩፍሪ እዚ ድወደቕና ይብሉ ማለት እዮም። እዘን እዚ ናይቶም ተኸተልቲ ዱዓፋእ ዝነበሩ እሞ ብፍርሒ ዝኣክል ኣብ ክሕደት ዝወደቑ ከምዚ እዮም ዝኾኑ የውም ኣልቅያማ ማለት እዮም። ولذلك ብዛዕባኡ ኣመልኪቱ እውን ረቡና ዓዘ ወጀል ኣብ ሱረት ቃፍር እንታይ ይብል? وإذ يتحاجون في النار፣ ኣብ ሓዊ ጀሃነም ኣትዮም ኣብኡ እናተጠበሱ ኣብኡ እናተቐጽዑ እንከለዉ፣ فيقول الضعفاء للذين استكبروا إنا كنا لكم تبعا፣ ንሕና ምሽ ንዓና ተኸተሉ ኢኹም፣ ኣጆኹም ኣለናኩም ትብሉና ምሽ ነርኩም፣ እሞ ንዓኹም እንዲና ንኽተል ነርና፣ فهل أنتم مغنون عنا نصيبا من النار፣ እሞ ሎሚ ደኣ ደይተፍኩሱልና፣ እዚ መቕጻዕቲ ዝወሪዱና ዘሎሲ ዘይተሓባበሩና ምስ በሎም፣ قال الذين استكبروا፣ እቶም ትዕቢተኛታት ንገዛእ ርእሶም ኣብኡ ይቕጽዑ ስለ ዘለዉ፣ إنا كل فيها إن الله قد حكم بين العباد፣ ንሕና ኩላትና ኣብቲ መቕጻዕቲ ዝኣተና ኢና፣ ረቢ ስብሓንሁ ወተዓላ ውሳኔኡ ወሲኑ ዝፈረደና ኢና፣ ንገብሮ ነገር የብልናን ይብሉ ማለት እዮም። هؤلاء حملهم خوفهم الطبيعي على الكفر والعياذ بالله። እቲ ኖርማል ዝኾነ ጠቢዒ ዝነበረ ፍርሒ ተደራሪቡን ተዓጻጺፉን ኣብ ምንታይ ኣብጺሕዎም ማለት እዩ? ኣብ ኩፍሪ ኣብጺሕዎም። ረቢ ስብሓን ወተዓላ ካብ ኩፍሪ ይሓልወና። ولذلك ابن القيم رحمة الله عليه እንታይ ይብል? ومن كيد عدو الله أن يخوف المؤمنين من جنده وأوليائه لئلا يجاهدوهم ولا يأمروهم بمعروف ولا ينهوهم عن المنكر። እቶም ማለት እቲ ሸይጣን ዓድው ናይ ደቂ ሰባት ዝኾነ ነቶም ጸላእቲ ናታቱ ወይ ድማ ነቶም ሙእሚኒን እንታይ ክገብር እዩ ዝደሊ? ኩላ ግዜ ነቶም ጸላእቲ ኣዕብዩ የቕርቦም ማለት እዩ። ንምንታይ እንተ ደኣ ተባሂሉ፣ ምእንቲ ናብ ቅኑዕ መንገዲ ከይሕብርዎም፣ ናብ الأمر بالمعروف والنهي عن المنكر ንኸይገብሩ የፈራርሖም ኩላ ግዜ ሸይጣን ማለት እዩ። وأخبر تعالى أن هذا من كيد الشيطان። ስለዚ ኩላ ግዜ እንተ ደኣ ኣብ መንገዲ ሓቂ ኣለኻ ኮንካ፣ ንመንገዲ ሓቂ እንተ ደኣ ድሓዝካ እንተ ደኣ ኮንካ፣ ነቲ ሓቂ ክትገልጽን ከተብርህን ንደቂ ሰባት ድማ ናብ ቅኑዕ ክትመርሕ እዩ ዘለካ። ናይ ሸይጣን እቲ ንሱ ዘእትዎ ፍርሒ ናብ ደቂ ሰባት ንዕኡ ክትክተል የብልካን ማለት እዩ። ونهانا أن نخافهم ይብል። ረቢ ስብሓን ወተዓላ ድማ ንዓቶም ክንፈርሕ ድማ ከልኪሉና እዩ። እንታይ ይብል? فكلما قوي إيمان العبد፣ እንተ ደኣ ሓደ ሰብ ኢማን ናቱ እንተ ደኣ ዝያዳ ዓብዩ ክብ እንተ ደኣ ኢሉ፣ ምኽንያቱ እቲ ኢማን ይጎድልን ይውስኽን ስለ ዝኾነ፣ እንተ ደኣ ኢማኑ ደልዲሉ፣ زال منه خوف أولياء الشيطان፣ እቲ ፍርሒ ናይ ኣውልያኡ ሸይጣን ካብ ልቡ እዩ ዝለቅቕ ማለት እዩ። وكلما ضعف إيمانه፣ እንተ ደኣ ኢማን ደዒፍ ኮይኑ ድማ قوي خوفه منهم፣ እቲ ናታቶም ሃይባ ዓቢ ኮይኑ ይረኣየካ፣ ንዓቶም ድማ ፍርሒ ተሕድረሎም፣ ኣብ ክሕደት ከይተረፈ እውን ከውድቑኻ ይኽእሉ እዮም ማለት እዮም። إذن الخوف عبادة قلبية موردها القلب። እዚ ኾፍ እዚ ካብቲ ዓበይቲ ዒባዳታት ናይ ዒባዳ ናይ ልቢ እዩ ማለት እዩ። قد يظهر أثره على الجوارح። እንተ ደኣ ፍርሒ ናይ ረቢ እንተ ደኣ ኣሎ ኮይኑ ድማ ኩላ ግዜ ኣብ ምንታይ ይረኣይ ማለት እዩ? ኣብ ተግባራት ናይ ደቂ ሰባት፣ ኣብ ኣካላት ናይ ደቂ ሰባት፣ ኣብ እንቅስቃሴ ናይ ደቂ ሰባት ይረኣይ ማለት እዩ። ስለዚ እዩ ድማ خائف من الله እንተ ደኣ ኮይኑ ብዙሕ ኣጅሪ ተዓዲልዎ ዘሎ። والخائف من الله أجره عظيم፣ ዓቢ ዓቢ ዝኾነ ኣጅሪ እዩ ዘለዎ። ولذلك ربنا عز وجل እንታይ ኢሉ? ولمن خاف مقام ربه جنتان ኢሉ። ብሓቂ ንረቢ ስብሓን ወተዓላ ዝፈርሑ ዝነበሩ ሰባት የውም ኣልቅያማ ክኸውን ከሎ ክልተ ጀና እዩ ዘለዎም። ولذلك ሙቃትል ረሕመቱላህ ዓለይህ እንታይ ይብል? جنة عدن وجنة نعيم ኣለዎም ይብል። انتهى كلامه. ولمن خاف مقام ربه እውን أي مقامه بين يدي ربه للحساب فترك المعصية والشهوة። ኣብ ቅድሚ ረቢ ክቐርብ እየ፣ ሕሳብ ኣሎ፣ ጸብጻብ ኣሎ፣ ትንኣስ ትዕበይ ኢሉ ፈሪሑ፣ ነዚ ጉዳይ ናይ ረቢ ስብሓን ወተዓላ ኣፍሪሕዎ፣ ፈተረከ ልማዕስያ ወሻህዋ፣ ስምዒቱን ከምኡ ድማ ዘንብታትን ካብኡ እንተ ደኣ ርሒቑ፣ እንታይ ኣለዎ? ጀነታን ኣለዎ ማለት እዩ። መሓመድ ብኒ ዓሊ ኣትርሚዚ እንታይ ይብል? ጀነቱ ሊኸውፊሂ ረበሁ፣ እታ ሓንቲ ጀና ፍርሒ ናይ ረቢ ስለ ዘሕደረ ብናይ ፍርሒ ናይ ረቢ፣ ወጀነቱን ሊተርኪሂ ሻህወቱሁ፣ እታ ካልኣይቲ ጀና ድማ ስምዒት ናቱ ስለ ዝገደፈ ድማ ጀና ካልኣይቲ ይዕደሎ ይብል ማለት እዩ። ወሃዘ ልኸውፍ ሚን ኣዕዘሚ መቃማት ዲን ወኣጀሊሃ፣ እዚ ፍርሒ ካብ ረቢ ስብሓን ወተዓላ ካብቲ ዓበይቲ ደረጃታት ናይ ዒባዳ እዩ ማለት እዩ። መቃም ናቱ፣ ክብረት ናቱ ዓብዪ ማለት እዩ። ወሊዛሊክ ኣቢ ሁረይራ ረዲየላሁ ዓንሁ እንታይ ይብል? ነቢና ሙሓመድ ሰለላሁ ዐለይሂ ወሰለም ፊማ የርዊሂ ዓን ረቢሂ ጀለ ወዓላ፣ ኣብ ሓዲስ ኣልቁድሲ ነቢና ሙሓመድ ዐለይሂ ሰላቱ ወሰላም ረቢ ከምዚ ኢሉ ይብሉ ማለት እዮም። እንታይ ኢሉ ረቡና ዓዘ ወጀል? ወዕዘቲ ኢሉ፣ በቲ ክብረት ናተይ ይምሕል ኣለኹ ኢሉ ረቡና ዓዘ ወጀል። ላ ኣጅመዑ ዓላ ዓብዲ ኸውፈይኒ ወኣምነይን፣ ንሓደ ባርያ ስኒ ክልተ ፍርሕን ክልተ ኣማንን ኣይህቦን ኢሉ። ኢዛ ኻፈኒ ፊ ዱንያ ኣሚንቱሁ የውመ ልቅያማ፣ ኣብ ኣዱንያ ከሎ እንተ ደኣ ፍርሒ ነይርዎ ኮይኑ፣ ኣብ የውመ ልቅያማ ድማ ፍርሒ ዘይብሉ ኮይኑ ድማ ይሕሸር። ወኢዛ ኣሚነኒ ፊ ዱንያ ኣኸፍቱሁ የውመ ልቅያማ። ረዋሁ እብኒ ሕባን ፊ ሰሒሒሂ። ማለት ኣብ ኣዱንያ ድማ ናተይ ፍርሒ እንተ ደኣ ዘይነበሮ፣ ከም ድላዩ እንተ ደኣ ኸይድ እንተ ደኣ ነይሩ ኮይኑ ድማ፣ የውመ ልቅያማ ድማ ፍርሕን ራዕድን ዝመልኦ መዓልቲ ድማ ኣብኡ ይወድቕ ማለት እዩ። ኢዘን ፍርሒ ረቢ፣ ኣልኸውፍ፣ እዚ ካብቲ ዓበይቲ ዒባዳታት እዩ። ፈመን ሰረፈሁ ሊገይሪላህ ፈቀድ ኣሽረከ ቢላሂ ሽርኩ ልኣክበር ወልዕያዙ ቢላህ። እንተ ደኣ ኣብዚ ወዲቑ ናብ ዘይረቢ እንተ ደኣ ኣውዒልዎ እዚ ኾፍ እዚ፣ ኣብ ሽርክ ልኣክበር እውን የውድቆ ማለት እዩ። ጠብዓን ከመይ ኢሉ እዩ ኣብ ሽርክ ኣክበር ዘውደቐካ፣ ከምኡ እውን ኣብ ሽርክ ልኣስገር፣ ኣብተን ክልተ ትሕዝቶ ናይ ኣስተምህሮና ገሊጽናዮ ኢና ማለት እዩ። ስለዚ እዚ ኸውፍ እዚ ዓብዪ ደረጃ፣ ዓብዪ መቃም ዘለዎ እዩ ማለት እዩ። ካብተን ምን ኣንዋዕ ልዕባዳት፣ ዓይነታት ናይ ዕባዳት ድማኒ ሙኣልፍ ረሕመቱላህ ዓለይህ እንታይ ዘኪሩ? ኣረጃ፣ ኣልኸውፍ ኢሉ ወረጃ፣ ፍርሒ ረቢ፣ ዳሕራይ ድማኒ ተስፋ። ኣረጃ ሚን ኣዕዘሚ ልኣዕማል ልቀልብያ፣ ረጃእ ድማኒ ተስፋ ምግባር፣ ተስፋ ምንባር ድማኒ እዚ ናብ ረቢ ስብሓን ወተዓላ ካብቲ ዓበይቲ ዒባዳታት እዩ። ኣለቲ ተዓበደ ላሁ ልሙእሚኒና ቢሃ፣ እቶም ሙእሚኒን ምስ ረቢ ስብሓን ወተዓላ ዒባዳ ዝገብርሉ ዓብዪ መቀራረቢ ናታቶም ኣረጃ እዩ ነይሩ ማለት እዩ። ወሊዛሊክ ኣረጃ እንታይ ማለት እዩ እንተ ደኣ ኢልና፣ ኣረጃ ነቂዱ ልያእስ፣ ኣንጻር ናይ ተስፋ ምቑራጽ ረጃ ይበሃል፣ ተስፋ ማለት እዩ። ወሁዋ ጠማዑ ልቀልቢ ፊ ሕሱሊ መንፈዓ፣ ልብኻ ስኒ ንሓደ ጥቕሚ ክረኽበሉ እየ ኢልካ ትህንጠየሉ፣ ተስፋ ትገብረሉ፣ እዚ እዩ ረጃእ ዝበሃል ማለት እዩ። ኣረጃእ ሁወ ጠመዑ ፊ ፈድሊላሂ ወራሕመቲሂ፣ ነቲ ራሕማ ናይ ረቢ፣ ነቲ ርህራሄ ናይ ረቢ ክረክብ እየ፣ ናይ ረቢ ስብሓን ወተዓላ ራሕማ ክረኽበኒ እዩ፣ ካብ ራሕማ ናይ ረቢ ክኣቱ እየ ኢልካ ተስፋ ምግባር፣ እዚ ረጃእ እዩ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኣዕራፍ መበል 56 ኣያ እንታይ ይብል? ወድዑሁ ኸውፈን ወጠምዓ። ሹፍ፣ እዚ መንገዲ ናይቶም ሙእሚኒን ማለት እዩ። ክትልምኖ ከለኻ ንረቢ ወይ ክትዓብዶ ከለኻ ወይ ክትግዝኦ ከለኻ ንረቢ ስብሓን ወተዓላ በይነ ልኸውፊ ወረጃእ ትኸውን፣ ኸውፈን ወጠምዓ። ኢነ ረሕመተ ላሂ ቀሪቡን ሚነ ልሙሕሲኒን። ስለዚ እምበኣረይ ጠማዕ ክትገብር፣ ህርፋን ክትገብር፣ ረጃእ ክትገብር ረቢ ስብሓን ወተዓላ ኣዚዙና እዩ ማለት እዩ። እዘን ኩሉ ዝተኣዘዘ ዒባዳ ዘብኡ ዒባዳ እንተ ደኣ ኮይኑ ኣብ ዘይረቢ ከተውዕሎ እንከለኻ እሱ እዩ እቲ ሽርኪ ዝበሃል ማለት እዩ። ወቃለ ዓን ኣውልያኢህ ልሙተቂን፣ ረቡና ዓዘ ወጀል ብዛዕባ እቶም ናቱ መንገዲ ዝሓዙን ተኸተልቲ ናቱ ዝኾኑን ብዛዕባኦም ክገልጾም እንከሎ ኣብ ሱረት ሰጅዳ መበል 16 ኣያ እንታይ ኢሉ? ተተጃፋ ጅኑብሁም ዓን ልመዳጅዕ የድዑነ ረበሁም ኸውፈን ወጠምዓ ወሚማ ረዘቅናሁም ዩንፊቁን። ሹፍ፣ ለይቲ ክኸውን ከሎ ድቃስ ይስእኑ፣ ይትስኡ ካብ መደቀሲኦም ማለት እዮም። እንታይ ይገብሩ? የድዑነ ረበሁም ኣይ ያዕቡዱነ ኣላህ ዓዘ ወጀል ወየድዑነሁ፣ ንረቢ ስብሓን ወተዓላ ይልምንዎ፣ ኸውፈን ወጠምዓ፣ እናፈርሑን ተስፋ እንዳገበሩን ረጃእ እናገበሩን፣ ወሚማ ረዘቅናሁም ዩንፊቁን፣ ካብቲ ዝሃብናዮም ሽሻይ ድማኒ ካብኡ ድማኒ ኢንፋቅ ይገብሩ። ምኽንያቱ ፍርሒ ረብን ከምኡ ድማ ተስፋ ስለ ዘለዎም ማለት እዮም። ስለዚ እዚ ረጃእ እዚ ካብቲ ዓበይቲ ዒባዳታት እዩ ማለት እዩ። ረጃእ ክንብል ተስፋ ምግባር ኣብ ክልተ ይምቀል ይብሉ ዑለማእ፣ ክልተ ክፍሊ ኣለዎ። ኣልቅስም ልኣወል ረጃኡ ልዒባዳ፣ ረጃእ ናይ ዒባዳ ኣሎ። እዚ እዩ ድማ ረጃእ ናይ ዒባዳ እዩ፣ ኣብ መክሉቅ እንተ ደኣ ውዒልካዮ ኣብ ሽርክ ዘውድቐካ ማለት እዩ። ረጃኡ ልዒባዳ እቲ ካልኣይ ድማ ረጃእ ነፍዑ ልኣስባብ፣ ብዝፈጸምካዮ ሰበብ ስኒ እዚ ክጠቅም እዩ ኢልካ ተስፋ ምግባር ድማ እዚ እውን ሓደ ካብቲ ካልኣይ ክፍሊ ማለት እዩ። ረጃኡ ልዒባዳ ወረጃእ ነፍዑ ልኣስባብ ኢሎም ኣብ ክልተ ይኸፍልዎ ማለት እዮም። ረጃኡ ልዒባዳ ላ የጁዙ ሰርፉሁ ሊገይሪ ላሂ ጀለ ወዓላ። እቲ ረጃእ ናይ ዒባዳ ንብሎ ዘለና ብጀካ ንረቢ ተዘይኮይኑ ኣብ ካሊእ ከተውዕሎ ኣብ ሽርኪ እዩ ዘውድቐካ ማለት እዩ። ወመን ሰረፈሁ ሊገይሪ ላሂ ተዓላ ፈሁወ ሙሽሪክ፣ ኣብ ሽርኪ የውድቐካ ማለት እዩ። ሊኣነሁ ያሕሚሉ መዓኒ ልዒባዳ ሚን ተዘሉል ወልኹዱዕ። እዚ ተስፋ እዚ እንታይ ዝሓዘ ስለ ዝኾነ ማለት እዩ? ናይ ትሕትና፣ ናይ ፍርሒ፣ ልብኻ ዝንጥልጠለሉ እንተ ደኣ ኮይኑ ተስፋ ትገብረሉ፣ እዚ ብጀካ ንረቢ ተዘይኮይኑ፣ ወእዕቲቃዱ ነፍዒ ወዱር፣ ዝጠቅም ዝጎድእ ኢልካ፣ ወተፍዊድ ልኣምር፣ ኩሉ ኩነታት ኣብ ኢዱ እዩ ዘሎ ኢልካ፣ ወተዓሉቁ ልቀልብ፣ ልብኻ ምስኡ ምንጥልጣል፣ ወተቀሩቡ ኢለ ልማዕቡድ፣ እዚ ብጀካ ናብ ረቢ ተዘይኮይኑ ናብ ካሊእ እንተ ደኣ ውዒልካዮ ከምዚ ዝበለ ተስፋ፣ እዚ ኣብ ሽርኪ የውድቐካ ማለት እዩ። ሃዚህ ኩሉሃ ዒባዳት ዓዚማ፣ ኩሉ እዚ ዒባዳ እዚ ብጀካ ንረቢ ተዘይኮይኑ ኣብ ካሊእ ከተውዕሎ የብልካን ማለት እዩ። ጠብዓን እቶም ሙሽሪኪን እንታይ ነይርዎም? እቲ ተስፋ ካብ ረቢ ስብሓን ወተዓላ ዝግበር ኣብ ዘይረቢ የውዕልዎ ነይሮም። ረጃእ ልሙሽሪኪን ፊ ኣሊሀትህም ያዕቡዱናሃ ሚን ዱንላህ። እንታይ ይብሉ ነይሮም? እዚኣቶም ክሽፍዑና እዮም፣ እዚኣቶም እንተ ደኣ ተቓራሪብካዮም ጽባሕ ንግሆ ሸፋዓ ይኾኑኻ እዮም። ከምኡ ድማ ኣብ ዝጸዋዕካዮም ግዜ ድማ ያ ፉላን ኢልካ እንድሕር ጸዊዕካዮም ድማ ይሕደሩ እዮም፣ ይጠቕሙኻ እዮም ኢሎም ተስፋ ስለ ዝገብሩሎም ስለ ዝነበሩ፣ እዚ ዓይነት እዚ እዩ ድማ ኣብ ሽርክን ኣብ ክሕደትን ዘውድቐካ ማለት እዩ። ላኪን ደረጃ ማለት ነፍዑ ልኣስባብ፣ እቲ ካልኣይ ክፍሊ ማለት እዩ፣ ተስፋ ትገብር ማለት እዩ ብዝፈጸምካዮ ሰበብ። እዚ ረጃእ ነፍዑ ልኣስባብ ኢሎም፣ ማዕ እዕትቃድ ኣነ ነፍዑ ወዱር ብየድላህ። እወ ሓደ ሰበብ ትገብር፣ እዚ ሰበብ እዚ ንሱ እዩ ዝጠቅም ዘይኮንካ ትብል፣ ኩሉ ዝጠቅምን ዝጎድእን ዝህብን ረቢ እዩ። እንተኾነ ግን ሰበብ ፈጽሙ ኢሉና ኣሎ ኢልካ ነቲ ሰበብ ጌርካ ተስፋ ክትገብር፣ ረቢ ስብሓን ወተዓላ ስለ ዝኣዘዘና ኣብ ሰበብ ክንገብር፣ እዚ ኣብ ሽርኪ ወይ ድማ ኣብ ክሕደት ኣየውድቐካን እዩ። በል እዚ እቲ መጥሉብ ማለት እዩ። ሙተወክል እንተ ደኣ ኮይኑ ሓደ ሰብ፣ ተስፋ ዘለዎ እንተ ደኣ ኮይኑ፣ ናብ ረቢ ስብሓን ወተዓላ ተስፋ ዝገብር እንተ ደኣ ኮይኑ፣ እዚ እንታይ እዩ ዝገብር ማለት እዩ? ሰበብ ይገብር። ምኽንያቱ ረቢ ስብሓን ወተዓላ ስለ ዝኣዘዘና፣ ሽዑ ልቡ ድማ ናብ ረቢ ይንጥልጠል ማለት እዩ። በዚ ዝገበርክዎ ሰበብ ዘይኮነ ንስኻ ኢኻ ትፍጽም፣ ሰበብ ግበሩ ኢልካና ኣለኻ ድማ እዚ ፈጺመ ኣለኹ ኢልካ ድማ ተስፋ ትገብር ማለት እዩ። ስለዚ ተስፋ ምግባር ኩሉ ይኮነን እቲ ዝኽልከል። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም ፊ ማ ረዋሁ ኣሕመድ ወትርሚዚ ብኢስናድን ሰሒሕ እንታይ ኢሎም? ኸይሩኩም መን ዩርጃ ኸይሩሁ ኢሎም። ብሉጽ ሰብ ዝበሃል ካባኻትኩም ስኒ ተስፋ ዝግበረሉ ዝኾነ እዩ። እዎ ገለ ሰብ ኣሎ፣ ማሻኣላህ፣ ገለ ጉዳይ ክህልወካ ከሎ ትኸዶ ተስፋ ዝህበካ፣ ከምኡ ድማ ሓቦ ዘግብረካ፣ ከምኡ ድማ ዝተሓባበር ኣሎ ማለት እዩ። እዚ ዓይነት እዚ ኣጆኻ ኢሉ ዘተባብዕን ዝሕግዝን እንተ ደኣ ኮይኑ፣ እዚ እቲ ብሉጽ ሰብ ኢሎም። ኸይሩኩም መን ዩርጃ ኸይሩሁ ወዩኣመኑ ሸሩሁ። ከምኡ ድማ ካብዚስ ጉድኣት ኣይመጽኣንን እዩ ኸይር ተዘይኮይኑ ኢልካ፣ ማለት ጉድኣት ደይትፈርሓሉ ሰብ እንተ ደኣ ኮይኑ፣ እዚ ኸይረኛ ሰብ ኢሎም። ወሸሩኩም ኢሎም መን ላ ዩርጃ ኸይሩሁ፣ ሸረኛ ሰብ ድበሃል ድማ ተስፋ ዘየተንብረሉ፣ ኣታ ንገለ እንዶ ተዛረቦ፣ ክላ እዚ ደኣ እንታይ ጥቕሚ ክህበና፣ እዚ ደኣ ተስፋ እምበር ከቑርጸና ትብሎ እንተ ደኣ ዝበሃል ኮይኑ፣ እዚ ሸረኛ ሰብ እዩ ማለት እዩ። ወሸሩኩም መን ላ ዩርጃ ኸይሩሁ፣ ተስፋ ዘይግበረሉን ወላ ዩኣመን ሸሩሁ፣ ከይጎድኣካ እውን ትፈርሖ እንተ ደኣ ኮይንካ፣ እዚ ስኒ ሸረኛ እዩ እሞ ኢሉ ሰብ ድፈርሖ እንተ ደኣ ኮይኑ፣ ከምዚ ዓይነት እዚ ሰብ እዚ እቲ ዝኸፍአ ሰብ እዩ ይብሉ ነቢይና ሙሓመድ ዓለይሂ ሰላቱ ወሰላም። ስለዚ እምበኣረይ ረጃእ ትገብረሉ፣ ተስፋ ትገብረሉ፣ ክህበና እዩ፣ ክጠቕመና እዩ ትብሎ፣ ብጀካ ረቢ ስብሓንሁ ወተዓላ ተዘይኮይኑ፣ ናብ ካሊእ ተስፋ ከተንብር፣ ተስፋ ክትገብር የብልካን ማለት እዩ። እወ ሰበብ ትገብር፣ ሰበብ ስለ ተኣዘዝካ፣ ናብቲ ሰበብ ግን እዕትማድ ክትገብር የብልካን። ናብቲ ሙሰቢቡል ኣስባብ ዝኾነ ረብል ዓለሚን ናብኡ ኢኻ ተስፋ ክትገብር ዘለካ። እዚ እውን ካብቲ ዓበይቲ ዒባዳታት እዩ። ኩላ ግዜ ተስፋ ክንገብረሉ ዘለና፣ ረቢ ስብሓን ወተዓላ ድማ ነቶም ተስፋ ዝገብሩ፣ ወየርጁነ ራሕመተሁ ወየኻፉነ ዓዛባህ ኢሉ፣ ካብ ዓዛብ ናቱ ዝፈርሑ፣ ጀና ክንኣትው ኢና ኢሎም ተስፋ ዝገብሩ፣ እዚኣቶም ኣብ ቅድሚ ረቢ ፍቱዋት እዮም ማለት እዮም። ስለዚ ክትጓዓዝ ከለኻ ናብ ረቢ ስብሓን ወተዓላ ኣብ መንጎ ፍርሕን ኣብ መንጎ ተስፋን ኮንካ በዚ ክልተ ግልግለ ኢኻ ክትጓዓዝ ዘለካ ማለት እዩ። ወነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን ይወፊቀና ሊማ ዩሕብሁ ወየርዳህ ወኣን ዩሪየና ልሓቀ ሓቀ ወየርዙቀና እትባዓህ። ወሰለ ላሁ ወሰለመ ዓላ ነቢይና ሙሓመድ። እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።